ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ንሎሚ ሓሙስ 29 ለካቲት ሰዓት 9 ምሸት ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ሉዋም ተኽለ። ፈለማ ኣርእስተ ዜና። ልኡኽ ኤርትራ ኣብ ኩነታት ሰብኣዊ መሰላት ኣብ ኤርትራ ኣብ ዝዘተየ ኣኼባ ባይቶ ሰብኣዊ መሰላት መደረ ኣስሚዑ። ኣብ ኣዱሊስ ብዝተገብረ ኩዕታ ካብ 1500 ክሳብ 500 ቅድሚ ልደተ ክርስቶስ ንዝነበሩ መድረኻት ታሪኽ ዘእንፍት ስርሓት ካይላ ተረኺቡ። ኣብ ንኡስ ዞባ ሓጋዝ ነበርቲ እንጭናቅ ሰፊሕ ወፈራታት ምዕቃብ ማይን ሓመድን የሰላስሉ ኣለዉ። ሰራዊት ኔቶ ናብ ዩክሬን ምስ ዝዋፈር ሃገሩ ኣድላይ ስጉምቲ ካብ ምውሳድ ድሕር ከም ዘይትብል ፕሬዚደንት ፑቲን ኣጠንቂቑ። እስራኤል ኣብ ልዕሊ በርጌት ፍልስጤማውያን ብዘካየደቶ መጥቃዕቲ ልዕሊ 100 ተቐቲሎም። ኣብ ሞዛምቢክ ብዝሓየለ መልክዑ ቀጺሉ ዘሎ መጥቃዕትታት ብዝፈጥሮ ስግኣት ዓሰርተታት ኣሽሓት ተመዛቢሎም። ናብ ዝርዝሩ ክንሰግር፣ ልኡኽ ኤርትራ ኣብ ኩነታት ሰብኣዊ መሰላት ኣብ ኤርትራ ኣብ ዝዘተየ ኣኼባ ባይቶ ሰብኣዊ መሰላት መደረ ኣስሚዑ። መልክዕ ጸብጻብ ዝተዳለወ ትሕዝቶ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ልኡኽ ኤርትራ ኣብ ቤት ጽሕፈት ውድብ ሕቡራት ሃገራትን ካልኦት ኣህጉራውያን ውድባትን ኣብ ጀነቫ ትማሊ 28 ለካቲት ኣብ ዝተቓንዐ ኣብ ኩነታት ሰብኣዊ መሰላት ኣብ ኤርትራ ኣብ ዝዘተየ ኣኼባ ባይቶ ሰብኣዊ መሰላት መደረ ኣስሚዑ። ልኡኽ ኤርትራ መደርኡ፣ ኤርትራ ኣብ ዝሓለፈ 12 ዓመታት ግዳይ ዘይሓላፍነታዊ ክስታትን ጸለመን ናይቲ ፖለቲካዊ መልክዕ ዝሓዘን ዘነጻጸረን መዝነት ኣቦ መንበርነት ባይቶ ሰብኣዊ መሰላት ኮይና ምጽናሓ ብምጥቃስ፣ ንመርገጺ ኤርትራ ኣብ ሕቶ ሰብኣዊ መሰላት ዘነጽር መብርሂ ኣቕሪቡ። ኤርትራ ንምኽባርን ምሕላውን ሰብኣዊ መሰላት ብዝሰፍሐ መዳዩ ንዘለዋ ጽኑዕ መብጽዓ ተረጋግጽ ዝበለ ልኡኽ ኤርትራ፣ እዚ ሕመረት ናይቲ ብነዊሕን ጽንኩርን ቃልሲ ንሰብኣዊ መሰላት ህዝቢ ኤርትራ ዝተረጋገጸ ሃገርነት ከም ዝኾነ ብምንጻር፣ ዋላ እኳ ግዳማዊ ተጻብኦታት እንተነበረ፣ ኤርትራ ዕላማታታ ንምውቃዕን ኣብ ህይወት ዜጋታታ ትርጉም ዘለዎ ለውጢ ንምምጻእን ማሕበራዊ ፍትሕን ርእሰ ምርኮሳን ማእከል ዝገበረ ናይ ልምዓት ፖሊሲ ብምሕንጻጽ ጸኒዓ ከም ዝሰርሐትን ኣብ ዝተፈላለየ ጽላታት ዝምስገን ገስጋስ ከም ዘመዝገበትን ኣብሪሁ። ሰብኣዊ መሰላት ማእከል ናይ ኩሎም ኣብዚ እዋን እዚ ዘጋጥሙና ዘለዉ ኣህጉራዊ ጉዳያት ከም ዝኾነ ጠቒሱ ድማ፣ እዚ ሓንቲ ሃገር ንበይና ክትገጥሞ እትኽእል ስለ ዘይኮነ፣ ብሓባርን ኣድማዕነትን ምስራሕ፣ ከምኡ እውን ሓቀኛ ዘተን ርትዓዊ ሽርክነትን ምህላው ኣገዳሲ ከም ዝኾነ ኣስሚሩ ኣሎ። ልኡኽ ኤርትራ ኣስዒቡ፣ ንውልቀ ሃገር ዕላማ ዝገበረ መዝነት ፖለቲካዊ መልክዕ ዘለዎ ተጻራርን ዘይሃናጽን ምዃኑ ብምሕባር፣ እዚ ንሰብኣዊ መሰላት ንጂኦፖለቲካዊ ዕላማታት ዝምዝምዝ ዓይነት መዝነት ነቲ ባይቶ ናብ ፖለቲካዊ መሳርሒ ለዊጥዎ ስለ ዘሎ፣ ነፍሲ ወከፍ ሃገር ኣብ ሰብኣዊ መሰላት ሕጽረት ክህልዋ ስለ ዝኽእል፣ መስርሕ ሰብኣዊ መሰላት ድማ ዲናሚካዊ ባህሪ ስለ ዘለዎን ውጹእ ስለ ዘይኮነን፣ ብኣህጉራዊ ደረጃ ብዝካየድ ሓቀኛ ሓባራዊ ጽምዶ ክጥመት ከም ዝግባእ ገሊጹ። ልኡኽ ኤርትራ መወዳእታ፣ ብገለ ሃገራት ዝስግደድ በይናዊ እገዳታት ንሰብኣዊ መሰላትን መትከላት ቻርተር ሕቡራት ሃገራትን ኣህጉራዊ ዝምድናታትን ዝጻረር ምዃኑ ብምንጻር፣ ኣብ መዳይ ምኽባር ሰብኣዊ መሰላት ዝረአ ድርብ ዕያር ክእረም ተማሕጺኑ። ኣብ 2011 ብዝጀመረ ፕሮጀክት ኩዕታ ኣዱሊስ ሎሚ ዓመት ንኣገዳሲ ምዕራፋት ታሪኽ ዝሽፍን ስርሓት ካይላ ተረኺቡ ኣሎ። ነቲ ብምትሕብባር ኤርትራውያንን ኢጣልያውያንን ክኢላታት ዝካየድ ዘሎ መስርሕ ኩዕታን ሓድሽ ርኽበትን ብዝምልከት ወኪል ኤሪና ደምሳስ ጸጋይ ዝለኣኾ ትሕዝቶ ኣሎ፣ ያሲን ሳልሕ። ሎሚ ዓመት ኣብ ጥንታዊት ኣዱሊስ ብዝተገበረ ኩዕታ ካብ 1500 ክሳብ 500 ቅድሚ ልደተ ክርስቶስ ንዝነበሩ መድረኻት ታሪኽ ዝእንፍት ስርሓት ካይላ ተረኺቡ። እቲ ርኽበት ነቲ ካብ ቀዳማይ ክሳብ ሻውዓይ ክፍለ ዘመን ድሕሪ ልደተ ክርስቶስ ዝዝርጋሕ ኣቐዲሙ ኣብቲ ቦታ ዝተረኽበ ኣሰራት ታሪኽ ዝድርዕን ንቐዳሞት መድረኻት ታሪኽ ናይቲ ጥንታዊ ቦታ ንምርዳእ ዝሕግዝን ምዃኑ ተመራመርቲ ስነ ጥንቲ ሓቢሮም። ኣወሃሃዲ ፕሮጀክት ኣዱሊስ ዶክተር ጸጋይ መዲን ንኤሪና ኣብ ዝሃቦ ሓበሬታ፣ ካብ ምጅማር ኩዕታ ኣዱሊስ ኣትሒዙ ንዝተፈላለየ መድረኻት ዘመልክት ስርሓት ካይላ እኳ ይርከብ እንተነበረ፣ እዚ ናይ ሕጂ ግና ብጥንታውነቱ ኮነ ሓቒፍዎ ብዘሎ መድረኻት ታሪኽ ሓለፋ ከም ዘለዎ ብምሕባር፣ ኣድላዪ ምርምራት ምስ ተገበረሉ ንታሪኽ ሃገርናን ዞባናን ኣጉሊሑ ዘርኢ ከም ዝኸውን እምንትኡ ገሊጹ። ኢጣልያዊት ፕሮፌሰር ሰሪና ማሳ ብግደኣ፣ ኣዱሊስ ኣብ ትሕቲ ሰሃራ ካብ ዝተሃንጻ ጥንታውያን ከተማታት እታ እንኮ ብእምኒ ዝተሃንጸት ብምንባራ፣ ፍልይትን ዕዙዝ ዓለምለኻዊ ኣገዳስነት ከም ዝህልዋን ዝገብር ምዃኑ ብምጥቃስ፣ እዚ ናይ ሎሚ ዓመት ርኽበት ነቲ ኣብ ዝተፈላለዩ ጥንታውያን ጽሑፋትን ሓወልትታትን ሰፊሩ ዝርከብ ንኣዱሊስ ምስ ምድረ ፑንት ዘተኣሳስር ጭብጥታት መሊሱ ዘጎልብትን ነቲ ጥንታዊ ቦታ ናብ ሓድሽ ናይ ኩዕታ መድረኽ ዘሰጋግርን ምዃኑ ኣረዲኣ። ምሁር ስነ ጥንቲ ዶክተር ኣብርሃም ዘርአ ድማ፣ እቲ ርኽበት ንስልጣነታት ቀርኒ ኣፍሪቃን ደቡባዊ ቀይሕ ባሕርን ንምፍላጥ ብብዙሕ መረድኢታት ክሕግዝ ዝኽእል ከም ዝኾነ ኣረዲኡ። ብዘይካቲ ናይ ስራሓት ካይላ ርኽበት፣ ኣብ ዕማማት ዳግመ ምህናጽ ጥንታዊት ከተማ ኣዱሊስ ዝሕግዝ ሓደ ሙሉእ ዓንዲ ምስ ባዕጡታትን መመላኽዒ ቀለማቱን ምርካቡ፣ ካልእ ዓወት ናይዚ ዓመት ወፍሪ ኩዕታ ምንባሩ ዝሓበረ ክኢላ ስነ ጥንቲ መንእሰይ ተኽለወይን ነጋሲ ብወገኑ፣ እዚ ነቶም ኣቐዲሞም ፋሕ ኢሎም ዝተረኽቡን ብጸሓይን ንፋስን ሕብሮምን ትሕዝቶኦምን ዘጥፍኡን ኣዕኑድ፣ እቲ ግቡእ ቅርጾምን ሕብሮምን ኣትሒዝካ ዳግም ንምትካሎም ዝሕግዝ ኣገዳሲ ርኽበት ከም ዝኾነ ኣብሪሁ። ፕሮጀክት ኩዕታ ኣዱሊስ ኣብ 2011 ዝጀመረ ኮይኑ፣ ኤርትራውያንን ኢጣልያውያንን ክኢላታት ስነ ጥንቲ ብሓባር ዘካይድዎን ተመክሮታት ዝለዋወጡሉን እዩ። ማሕበር መምህራን ጨንፈር ዞባ ደቡብ ሞያዊ ዓቕሚ ኣባላቱ ክብ ንምባል ብ26 ለካቲት ኣብ ከተማ ሰንዓፈ ስልጠና ወዲቡ። እቲ ንርእሰ መምህራን፣ ሱፐርቫይዘራት፣ ኣመሓደርቲ ኣብያተ ትምህርቲ፣ ሓለፍቲ ስነ ምምህርናን መምህራንን ዝተዋህበ ስልጠና፣ ኣብ መሪሕነት፣ ምሕደራን ሞያዊ ስነ ምግባርን ዘተኮረ ኮይኑ፣ ምድላው ውጥን ስራሕ፣ መቕርሐ ስራሕ፣ ከምኡውን ምቁጽጻር ስራሕ ዘጠቓለለ እዩ። ኣብ ጨንፈር ትምህርቲ ዞባ ደቡብ ሓላፊ ምምዕባል ዓቕሚ ሰብ መምህር ወልደገርጊስ ሞጎስ፣ ምምሕዳራዊ ዓቕሚ መምህራን ምብራኽ ኣብ መስርሕ ምምሃርን ምስትምሃርን ዘጋጥሙ ብድሆታት ብምስጋር ውጽኢታዊ ስራሕ ንምስልሳል መሰረታዊ ስለ ዝኾነ እቲ ስልጠና ከም እተወደበ ገሊጹ። ሓላፊ ጨንፈር ማሕበር መምህራን ዞባ ደቡብ መምህር ተኸስተ እያሱ ብወገኑ፣ ኣብ ሕጋጋትን ቅዋምን ማሕበርን ምስኡ ዝተኣሳሰር ዛዕባታትን ናይ መጻኢ መደባትን መብርሂ ሂቡ። ሓላፊ ትምህርቲ ኣብ ንኡስ ዞባ ሰንዓፈ ኣቶ ዑመረዲን መሓመድ ድማ፣ መምህር ሃናጺ መጻኢ ወለዶታት ከም ምዃኑ መጠን፣ በብእዋኑ ዓቕሙ ክብ ዘብል ስልጠናታት ከም ዘድልዮ ብምሕባር፣ ማሕበር መምህራን ንዝወስዶ ተበግሶ ኣመስጊኑ። ሰልጠንቲ ብወገኖም፣ ከምዚ ዓይነት ስልጠናታት ኣብ መስርሕ ምምሃርን ምስትምሃርን ጉሉሕ ፋይዳ ስለ ዝህልዎ ቀጻልነት ክህልዎ፣ ኣብ ከተማ ሰንዓፈ መዘናግዒ መምህራን ክኽፈት፣ ኣብ ማሕበር ዘይኣተዉ ሓደስቲ መምህራን ንኽኣትዉ ድማ ቀጻሊ ጎስጓሳት ክካየድ ዝብልን ካልእን ርእይቶታት ኣቕሪቦም። ኣብ ከተማ ዓዲ ቀይሕ ተምሃሮ ብኣካልን ኣእምሮን ዝህነጽሉ፣ ክብርታት ዝወርስሉ፣ ከምኡውን ኣብያተ ትምህርቲ ብመልክዕ ውድድር ተመክሮ ዝለዋወጣሉ ባይታ ንምፍጣር ዝሕግዝ ፌስቲቫል ተምሃሮ ብ23 ለካቲት ብውዕዉዕ መንፈስ ተኻይዱ። እዚ ካብ መባእታ ክሳብ ማእከላይ ደረጃ 26 ኣብያተ ትምህርቲ ዝተሳተፍኦ ባህላዊ፣ ስነ ጥበባዊ፣ ስፖርታውን ትምህርታውን ትሕዝቶ ዘጠቓለለ ፌስቲቫል፣ ኣብ መንጎ ኣብያተ ትምህርቲ ቅዱስ ናይ ውድድር መንፈስ ዝተራእየሉ ምንባሩ ሓላፊ ስፖርትን ባህልን ኣብቲ ንኡስ ዞባ መምህር ኣማኑኤል መልኣከ ገሊጹ። ሓላፊ ትምህርቲ ኣብ ንኡስ ዞባ ዓዲ ቀይሕ መምህር በየነ ተስፋይ ብወገኑ፣ ንዕላማን ኣገዳስነትን ናይቲ ፌስቲቫል ብምጥቃስ፣ ተሳታፍነት ደቂ ኣንስትዮ ንምዕባይ ኣብ ዝግበር ጎስጓሳት ተራ ሕብረተሰብ ክዓዝዝ ኣዘኻኺሩ። ኣብ መወዳእታ ንዕዉታት ዋንጫታት፣ ዕጥቂ ስፖርትን ገንዘባዊ ሽልማትን ተዓዲሉ። ተምሃሮ ብወገኖም፣ ከምዚ ዓይነት ፌስቲቫል ኣብ ዓመት ክልተ ግዜ ዝካየደሉ ኩነታት ክሕሰበሉ ተላብዮም። ነበርቲ ምምሕዳር ከባቢ እንጭናቅ ንኡስ ዞባ ሓጋዝ ማይን ሓመድን ብምዕቃብን ኣከባቢ ብምርግጋእን እቶታውነት መሬቶም ክብ ንምባል ሰፊሕ ወፈራታት የካይዱ ኣለዉ። ብመሰረት ሓበሬታ ኣመሓዳሪ እቲ ምምሕዳር ከባቢ ኣቶ መሓመድ ሓምድ ማሕሙድ፣ በቲ ካብ ወርሒ ሓምለ 2022 ዝጀመረ ልምዓታዊ ወፍሪ ንፍግረ መሬት ዝተቓልዐ ሰፊሕ ከባቢታት ከም እተፈወሰ ብምጥቃስ፣ ኣብ ናይ ሕርሻ መሬት እውን ጀሪፋትን ዛላታትን ብምስራሕ ጥብ ዝበለት ማይ ንምዕቃብ ጽቡቕ ከም ዝሰጎሙ ገሊጹ። ኣብቲ ብተሳትፎ ኣባላት ህዝባዊ ሰራዊት፣ ክኢላታት ሕርሻን ኣመሓደርትን ዝዕመም ዘሎ ማእቶታዊ ስራሕ፣ መዓልታዊ 100 ጉልበት ሰብ ይሳተፍ ከም ዘሎ ዝሓበረ ኣቶ ሓምድ፣ ንተሳትፎ ህዝቢ ብሓፈሻ ናይ ደቂ ኣንስትዮ ድማ ብፍላይ ሞጊሱ። ጎኒ ጎኒ እቲ ማእቶታዊ ወፍሪ፣ ሽግር ዝስተ ማይ ሰብን ጥሪትን ንምፍታሕ ራህያ ከም ዝሰርሑ ዝሓበሩ ተሳተፍቲ፣ ሽግር ጽሩይ ዝስተ ማይ መሰረታዊ ፍታሕ ክናደየሉ ተማሕጺኑ። በቲ ብሰናይ ድሌትን ልዑል ተበግሶን ነበርቲ ዝሰላሰል ዘሎ መደብ ዝበዝሐ ናይ ሕርሻ መሬት ንክራማት ድሉው ኮይኑ ስለ ዘሎ ርቡሕ ምህርቲ ክሓፍሱ ጻዕርታቶም ከም ዘወሃህዱ ወደብትን መራሕትን ሓቢሮም። ልዕሊ 2500 ነበርቲ ዘለውዋ ሓንቲ ካብ 14 ምምሕዳራት ከባቢ ንኡስ ዞባ ሓጋዝ ዝኾነት እንጭናቅ ካብ ከተማ ሓጋዝ ንሸነኽ ሰሜናዊ ምብራቕ ኣስታት 12 ኪሎ ሜተር ርሒቓ ትርከብ። ኣብ ምምሕዳር ከባቢ ደርቡሸት ንኡስ ዞባ ዳህላክ እትርከብ መደበር ጥዕና ኣብ ክንክን ኣደን ህጻንን ዝተማልአ ኣገልግሎት ንምሃብ ትነጥፍ ኣላ። ሓላፊ እታ መደበር ተሓጋጋዚ ነርስ መሓሙድ መሓመድ ንኤሪና ኣብ ዝሃቦ ሓበሬታ፣ እታ መደበር ክንክን ኣደን ህጻንን፣ ምክትታል ቅድምን ድሕርን ሕርሲ፣ ክታበት፣ ወለንታዊ መርመራ ደምን ነድሪ ጸላም ከብድን፣ ከምኡውን ኣገልግሎት ላቦራቶሪን ፋርማሲን ዘጠቓልል ንጥፈታት ከም እተሰላስል ገሊጹ። ንቕሓት ሕብረተሰብ ኣብ ዘመናዊ ሕክምና ንምብራኽ ጥዑይ ጎስጓስን ኣስተምህሮታትን ከም ዝውደብ ዝጠቐሰ ተሓጋጋዚ ነርስ መሓሙድ፣ ኣብ ድሕነት ኣደን ህጻንን፣ ከባብያዊ ጽሬት፣ ምክልኻል ዘይተመሓላለፍቲ ሕማማት ካልእን ጽቡቕ ውጽኢት ይርከቦ ከም ዘሎ ኣረዲኡ። ኣብ 2023 ሸፈነ ክትትል ቅድምን ድሕርን ሕርሲ 73 ሚእታዊት፣ ኣገልግሎት ሕርሲ 63 ሚእታዊት፣ ስሩዕ ክታበት ህጻናትን ነፍሰ ጡራትን 85 ሚእታዊት፣ ክታበት መንሽሮ ክሳድ ማህጸን ድማ 100 ሚእታዊት ከም ዝነበረ ብምሕባር፣ ሕጽረት ቀረብ ማይ ንስርሖም ብኣሉታ ይጸልዎ ስለ ዘሎ፣ መሰረታዊ ፍታሕ ክናደየሉ ተላብዩ። መደበር ጥዕና ደርቡሸት ንዓድታት ደብዕሎ፣ ሰልዒት፣ ዳህላክ ከቢርን ደርቡሸትን ኣገልግሎት ትህብ። ኣብ ምምሕዳር ተኸላቢ ንኡስ ዞባ ማይ ዓይኒ 26 ደቂ ኣንስትዮ ንዝርከብኦም 74 ዜጋታት መሬት ጤሳ ተዓዲሉ። እቶም ብ20 ለካቲት መሬት ጤሳ ዝተዓደሉ ተቐማጦ ዓድታት እምቤቶን ተኸላብን ኮይኖም፣ ብሚኒስትሪ መሬት ማይን ኣከባብን ንዝወፀ ቅጥዕታት ዘማልኡ ምዃኖም ሓላፊ ጨንፈር ሚኒስትሪ መሬት ማይን ኣከባብን ኣብ ንኡስ ዞባ ማይ ዓይኒ ኣቶ ርእሶም ገብረህያት ሓቢሩ። ምዕዳል መሬት ጤሳ ኣብ እምቤቶ ንሳልሳይ፣ ኣብ ተኸላቢ ድማ ንካልኣይ ግዜ ምዃኑ ዝገለጸ ኣቶ ርእሶም፣ መሬት ዝተዓደሉ ወገናት ኣብ ግቡእ መዓላ ከውዕልዎ ኣዘኻኺሩ። ግዝያዊ ኣመሓዳሪ ንኡስ ዞባ ማይ ዓይኒ ኣቶ ክፍለ መንግስት ብወገኑ፣ ተጀሚሩ ዘሎ ምዕዳል ጤሳ ኣብተን ዝተረፋ ዓድታት እውን ክቐጽል ምዃኑ ብምሕባር፣ ሓተቲ ናይ ጤሳ መሬት ኣብ ግዜኦም ሰነዳቶም ከጻፍፉ ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሰራዊት ኣባል ሃገራት ኪዳን ሰሜን ኣትላንቲክ ኔቶ ናብ ዩክሬን ምስ ዝዋፈር፣ ሃገሩ ሉዓላውነታን ግዝኣታዊ ሓድነታን ንምርግጋጽ ኣድላዪ ስጉምቲ ካብ ምውሳድ ድሕር ከም ዘይትብል ፕሬዚደንት ሩስያ ቭላድሚር ፑቲን ኣጠንቂቑ። ፕሬዚደንት ፑቲን ነዚ ዝሓበረ ንፖሊሲታት መንግስቱ ኣብዚ ዓመት ኣመልኪቱ ብ29 ለካቲት ኣብ ዘስምዖ ብማዕከናት ዜና እታ ሃገር ብቐጥታ ዝተመሓላለፈ መደረ እዩ። ሩስያ ኣብ ግዝኣተን ንዩክሬን ደገፍ ኣጽዋር ዝገብራ ዘለዋ ሃገራት ምዕራብ ክበጽሕ ዝኽእል ዝተራቐቐ ኣጽዋር ከም እትውንን ዘዘኻኸረ ፕሬዚደንት ፑቲን፣ ተወሳኺ ልዕሊ ፍጥነት ድምጺ ዝውንጨፍ ባለስቲካዊ ሚሳይላት ናብ መሳርዕ ሰራዊት ከም ዝለኣኸ ገሊጹ። ምስ ምጽንባር ሽወደንን ፊንላንድን ናብ ኔቶ፣ ሩስያ ምዕራባዊ ግንባራ ክተደልድል ከም እትግደድ እውን ሓቢሩ። ብወታደራዊ ሓይሊ ዘየቋርጽ ጸለመን ካልእ ሽርሕታትን ንሩስያ ከንበርክኹ ዘይከኣሉ ምዕራባውያን ሓይልታት፣ ኣብ ውሽጣዊ ጉዳያት ምትእትታው ብምግባር ንምድኻማ ይፍትኑ ከም ዘለዉ ዝጠቐሰ ፕሬዚደንት ፑቲን፣ እዚ ክዕወት ከም ዘይክእል ኣነጺሩ። ብተወሳኺ ፕሬዚደንት ፑቲን ኣብ ጽላታት ትምህርቲ፣ ሳይንስ፣ ቴክኖሎጂ፣ ማሕበራዊ ድሕነትን ሓያሎ ካልእ ዘቤታዊ ጉዳያትን ዘተኮረ ሰፊሕ ወፍሪ ከም ዝግበር ብምግላጽ፣ ሃገሩ ክሳብ 2030 ንምምዕባል ሳይንስን ቴክኖሎጂን እትገብሮ ወፍሪ ናብ 2 ሚእታዊት ካብ ጃምላ ሃገራዊ እቶት ንምዕባዩ ስጉምቲ ከም ዝውሰድ ሓቢሩ። ሰራዊት እስራኤል ሎሚ 29 ለካቲት ኣብ ልዕሊ ሰብኣዊ ረድኤት ንምርካብ ዝተኣከቡ በርጌት ፍልስጤማውያን ብዘካየዶ መጥቃዕቲ ልዕሊ 100 ሰባት ከም እተቐትሉ ተቓሊሑ። በቲ ኣብ ማእከላይ ሸነኽ ናይቲ ወሽመጥ ኣብ እትርከብ ከተማ ቃዛ ዝተኻየደ መጥቃዕቲ ዓሰርተታት ከም ዝቖሰሉ ዝጠቐሱ ሰብ መዚ ጥዕና፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብመሰረት ጸብጻባት፣ ብደብዳብን መጥቃዕትታትን እስራኤል ናይ ዝተቐትሉ በርጌት ፍልስጤማውያን ጠቕላላ ቁጽሪ ናብ ልዕሊ 30,000 ክብ ምባሉ ክፍለጥ ተኻኢሉ ኣሎ። ብትእዛዝ እስራኤል ብግዲ ተመዛቢሎም ዘለዉ ፍልስጤማውያን ነበርቲ ወሽመጥ ቓዛ ብኸቢድ ሕጽረት መሰረታዊ ጠለባት ህይወት ይሰቓዩ ከም ዘለዉ እዩ ዝግለጽ። እዚ ከምዚ ኢሉ እንከሎ፣ ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ግዝያዊ ስምምዕ ምቁራጽ ተኹሲ ክትግበር፣ ሰብኣዊ ረድኤት ናብ ኩሉ ክፍላት ወሽመጥ ክኣቱ፣ ከምኡ እውን ጅሆ ዝተታሕዙን ዝተቐየዱን ክልቀቑ ዝግበር ዘሎ ዝርርብ ኣተባባዒ ኣንፈት ሒዙ ከም ዘሎ ሰብ መዚ ናይተን ከም መንጎኛ ኮይነን ዝነጥፋ ዘለዋ ቀጠር፣ ግብጽን ኣሜሪካን ሓቢሮም። ኣብ ሰሜናዊ ሞዛምቢክ ብዝሓየለ መልክዑ ቀጺሉ ዘሎ ምንቅስቓስ ጥሩፋት ጉጅለታት ብዝፈጠሮ ጸጥታዊ ስግኣት ከቢድ ሰብኣዊ ቅልውላው ተኸሲቱ ከም ዘሎ ተሓቢሩ። መንግስቲ ሞዛምቢክ ብ29 ለካቲት ኣብ ዘውጽኦ መግለጺ፣ በዚ ኣብ ዞባ ካቦ ዴልጋዶ ዝካየድ ዘሎ መጥቃዕትታት ኣስታት 72,000 ሰባት ከም እተመዛበሉ ኣፍሊጡ። ኣስታት 70 ሚእታዊት ካብ ተመዛበልቲ ቆልዓ ሰበይቲ ምዃኖም ዘነጸረ ጸብጻባት ሕቡራት ሃገራት፣ ኣብቲ ዞባ ሕጽረት መሰረታዊ ጠለባት ህይወት ተኸሲቱ ከም ዘሎ ኣብሪሁ። ኣብቲ ከባቢ ዝንቀሳቐሱ ጥሩፋት ጉጅለታት ኣብ 2021 ሰፊሕ ከባቢታት ድሕሪ ምቁጽጻሮም፣ እታ ሃገር ኣብ ከቢድ ጸጥታዊ ቅልውላው ከም እተሸመመት፣ ብሰንኩ ድማ ኣብቲ ዞባ ዝካየድ ዝነበረ ዕደና ባህርያዊ ጸጋታት ተቋሪጹ ምንባሩ የረድኡ። እቲ ናይ ዕደና ንጥፈታት ብምዕራባውያን ኩባንያታት ከም ዝሰላሰል ዝሕብሩ ጸብጻባት፣ እቲ ተኸሲቱ ዘሎ ጸጥታዊ ቅልውላው ግዳማዊ ምትእትታው ዝጠንቆ ምዃኑ እዮም ዝገልጹ። ሩዋንዳን ደቡብ ኣፍሪቃን ኣብቲ ሰራዊት መንግስቲ ሞዛምቢክ ኣንጻር ጥሩፋት ጉጅለታት ዘካይዶ ዘሎ ዕጥቃዊ ግጭት ደገፍ ንምግባር ሰራዊተን ልኢኸን ከም ዘለዋ ዝፍለጥ እዩ። ኣብ ዴሞክራሲያዊት ሪፓብሊክ ኮንጎ ዓስኪሩ ዘሎ ዓቃብ ሰላም ሰራዊት ውድብ ሕቡራት ሃገራት ንሓደ ካብቲ ሰፊርዎ ዝጸንሐ መዓስከራት ንሰራዊት እታ ሃገር ከም ዘረከበ ኣፍሊጡ። እቲ ስጉምቲ ኣካል ናይቲ እቲ ዓቃብ ሰላም ሰራዊት ካብ ሃገሮም ንምስሓብ ወጺኡ ዘሎ መደብ ምዃኑ ሰብ መዚ ዴሞክራሲያዊት ሪፓብሊክ ኮንጎ ሓቢሮም። በዚ ድማ እቲ ኣብ ሰሜናዊ ሸነኽ ኣውራጃ ኪቩ ኣብ ትሕቲ ቁጽጽር ናይቲ ግዳማዊ ሓይሊ ዝጸንሐ መዓስከር ካብ 28 ለካቲት ብወግዒ ንሰራዊት ኮንጎ ከም እተረከበ ተፈሊጡ ኣሎ። መንግስቲ ዴሞክራሲያዊት ሪፓብሊክ ኮንጎን ሕቡራት ሃገራትን እቲ ልዕሊ 25 ዓመታት ዝዓስከረ ዓቃብ ሰላም ሓይሊ ክወጽእ ኣብ ዝሓለፈ ዓመት ከም እተሰማምዑ ዝጠቐሱ ጸብጻባት፣ እቲ መስርሕ ኣብ ሰለስተ ዙርያታት ክዛዘም ምዃኑ የረድኡ። እቲ ጸጥታ ንምውሓስ ብዝብል ዕላማ ተዋፊሩ ዘሎ ግዳማዊ ሓይሊ ንዕላምኡ ዝበቅዕ ኣበርክቶ ከም ዘይገበረ እዩ መንግስቲ እታ ሃገር ክወቅስ ጸኒሑ። ኣብ ዴሞክራሲያዊት ሪፓብሊክ ኮንጎ ልዕሊ 15,000 ኣባላት ዓቃብ ሰላም ሰራዊት ተዋፊሮም ምህላዎም ይጥቀስ። ኣሜሪካ ኣብ ጉዳይ ደሴት ታይዋን ቀይሕ መስመር ትሰግር ከም ዘላ ህዝባዊት ሪፓብሊክ ቻይና ደጊማ ወቒሳ። እዚ ዝተሓበረ፣ ምምሕዳር ፕሬዚደንት ጆ ባይደን ምስቲ ኣካል ሉዓላዊት ግዝኣት ቻይና ዝኾነት ደሴት ዋጋ 75 ሚልዮን ዶላር ሓድሽ ወታደራዊ ውዕል ድሕሪ ምፍራሙ እዩ። እቲ ውዕል ኣብታ ደሴት ዑደት ከካይድ ዝቐነየ ላዕለዋይ ጉጅለ ልኡኽ ኣሜሪካ እዩ ከቲምዎ። ነቲ ስጉምቲ ብትሪ ዝኾነነት ህዝባዊት ሪፓብሊክ ቻይና ኣድላይ ዝበለቶ ምላሽ ከም እትህበሉ ኣጠንቂቓ ኣላ። ኣሜሪካ ኣብ ግዜ ምምሕዳር ፕሬዚደንት ጆ ባይደን ጥራይ ምስ ደሴት ታይዋን 13 ወታደራዊ ስምምዓት ከም ዝኸተመት ጸብጻባት የረድኡ። ኣብታ ደሴት ዝግበር ዘሎ ምትእትታው ካብ ቀንዲ ጠንቂ ምትፍናን ህዝባዊት ሪፓብሊክ ቻይናን ኣሜሪካን ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ንጽህና ኣከባቢ ንምውሓስ ሓበራዊ ስጉምቲ ምስ ዘይውሰድ፣ ዓለም ብሰንኪ ብከላ ካብ 2050 ዓመታዊ ኣስታት 640 ቢልዮን ዶላር ክትከስር ከም እትኽእል ውድብ ሕቡራት ሃገራት ኣጠንቂቑ። እቲ ኣሃዝ ምስቲ ናይ 2020 ዝነበረ ቁጠባዊ ክሳራታት ክነጻጸር እንከሎ፣ ብልዕሊ 75 ሚእታዊት ክዛይድ ምዃኑ እዩ እቲ ውድብ ኣሚቱ ዘሎ። ኣብዚ እዋን እዚ ብደረጃ ዓለም ዓመታዊ ኣስታት 25 ቢልዮን ኩንታል ጓሓፍ ናብ መሬትን ማይን ከም ዝጽንበር ዝጠቐሱ ጸብጻባት፣ ዝበዝሑ ካብኡ ዳግማይ ተመስሪሑ ኣብ ኣገልግሎት ከም ዘይውዕል የረድኡ። እቲ ኣሃዝ ንኢንዱስትሪያዊ ጓሓፍ ከም ዘየጠቓልል ኣብቲ ጸብጻብ ተጠቒሱ ኣሎ። ብሰንኪ እቲ ተርእዮ ማሕደሮ ኣከባቢ ብኣሉታ ይጽሎ ስለ ዘሎ፣ ኣብ ዝመጽእ ቀረባ ዓመታት ቢልዮናት ዓሌታት ህይወታውያን ከይጸንቱ ስግኣት ኣሎ። ብከላ ኣከባቢ ካብ ቀንዲ ጠንቅታት ቁጠባዊ ምንቁልቋል ዓለምና ኮይኑ ከም ዘሎ ይፍለጥ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ልኡኽ ኤርትራ ኣብ ኩነታት ሰብኣዊ መሰላት ኣብ ኤርትራ ኣብ ዝዘተየ ኣኼባ ባይቶ ሰብኣዊ መሰላት መደረ ኣስሚዑ። ኣብ ኣዱሊስ ብዝተገብረ ኩዕታ ካብ 1500 ክሳብ 500 ቅድሚ ልደተ ክርስቶስ ንዝነበሩ መድረኻት ታሪኽ ዝእንፍት ስርሓት ካይላ ተረኺቡ። ኣብ ንኡስ ዞባ ሓጋዝ ነበርቲ እንጭናቅ ሰፊሕ ወፈራታት ምዕቃብ ማይን ሓመድን የሰላስሉ ኣለዉ። ሰራዊት ኔቶ ናብ ዩክሬን ምስ ዝዋፈር ሃገሩ ኣድላይ ስጉምቲ ካብ ምውሳድ ድሕር ከም ዘይትብል ፕሬዚደንት ፑቲን ኣጠንቂቑ። እስራኤል ኣብ ልዕሊ በርጌስ ፍልስጤማውያን ብዘካየደቶ መጥቃዕቲ ልዕሊ 100 ተቐቲሎም። ኣብ ሞዛምቢክ ብዝሓየለ መልክዑ ቀጺሉ ዘሎ መጥቃዕትታት ብዝፈጠሮ ስግኣት ዓሰርተታት ኣሽሓት ተመዛቢሎም። ዜና ብሳዛዚሚሎ ምስ ዝተረፉ መደባት ኤሪ ቲቪ ሓድገኩም ብወገነይ ምሸት።